ናይ ፍርሓት ገላርያ ብዛዕባ ሲኦል ኣብ ቤተክርስትያንን ዝተሰብከ ስብከታትን እኳ እንተዘከርኩ ከምዚ ብዓይነይ ዝሪኦ ዘለኹ ገይሩ ግና ተሰቢኹ ኮነ ተጻሒፉ ኣይፈልጥን። ሲኦልን ኩሉ ጭንቀትን ስቃይን ዝመልኦ መናባብሩን ብሓሳብ ሰብ ኮነ ቃላት ክግለጽ ዝኽእል ኣይኮነን። እተን ኣብ ሲኦል ዘለዋ ዝጠፍኣ ነፍሳት እቲ ናይ መሪር ስቃይ ዝዓሰሎም መናባብረን ዘለኣለማዊ ምዃኑ ብዙሓት ብዝሰብክዎ መጠን ብጣዕሚ ይሓዝንን ይጉዳን። ካብዚ ዝተልዓለ ብሕጂ ነፍሳት ናብቲ ቦታቲ ንኸይከዳ ዘሎኒ ኩሉ ክእለትን ዓቕምን ብምውዳድ ዓቕመይ ዘፍቅዶ ነገር ክገብር ወሰንኩ። ንዝኾነ ሰብ ወንጌል ክሰብኽን ብዛዕባ ሲኦል ክነግርን ብግዲ እዩ። እዚ ዝብሎ ዘለኹ ይርዳእኩም ዶ ይኸውን? ኣሕዋተይ ኩልኹም እቶም ንየሱስ ዘይተቐበሉ ካብ ስድራኹምን ወለድኹምን ፈተውትኹምን ጀሚርኩም እንተዘይተነሲሖምን እንተዘይተመሊሶምን ናብቲ ብቓላት ዘይግለጽ ክፉእ ቦታ ክኸዱ እዮም። ኣቶም ዘይኣመንኩም ኩልኹም በጃኹም ብጎይታ ብኢየሱስ ክርስቶስ እመኑ፣ ንዕኡ ፀውዕዎ፣ ካብ ሓጢኣትኩም ከናግፈኩምን ወንጌል ዮሃንስ ምዕራፍ 3 መበል 14 ምዕራፋት አንብቡ። ነዘን መጽሓፍቲ እውን ካብ ገበር ክሳዕ ገበር ወሰን ኢልኩም አንብቡን። እንዳ አንበብኩመን ኢየሱስ ናብ ልብኹም ዓድሞ ንሱ ብደሙ ካብ ኩሉ ሓጢኣትኩም ክሓጽበኩምን ከንጽሐኩምን እዩ። ትግቡእ ጊዜ ከይተወድአ ከሎ ከም ቀደምና ምስ ጎይታ ብማእከል ሲኦል ክንጓዓዝ ጉዕዞና ቀጸልና። እቲ መንገዲ ዝነደደን መንካሕካሕ ዝበለ ደረቕን ነበረ። ዓይንተይ ክሳዕ ዝከኣለና ማዕዴን እንዳረኣኹ ኣላፋት ዝተሰርዓ ነብሳት ዘለውኦ ዝነደደ ናይ እቶን ጎዳጉዲ ርኢኹ። ኣዝየ ደኺመን መንፈሰይ እውን ተሰቢሩ እኳ እንተነበረ ገና ክሪኦ ዝነበረኒ ስቃይ ሲኦልን ክፉእ ኩነታት ገና ኣይበቕዐን ነይሩ። ኢየሱስ በጃኻ ሓይሊ ሃበኒ ክቕጽል ከኣበልኩ ብሓዘን ተመሊእ ከዓ ደድሕሪ ጎይታ ምስዓብ ቀጸልኩ። ምናልባት ኣይተኣምኑን ትኾኑ ግና ኣብ ዝነደደ ጎዳጉዲ ሰጢመን ብስቃይ ብዝሰቅቕ ብዝነብራ ነፍሳት ብኩሉ ወገነይ ተኸቢበ ነበርኩ። ትዝሪኦ ዝነበርኩ ስቃይን ፍርሓትን ሞትን ብቓላት ክገልጾ ኣይክእልን። ንኽቆጻጸሮ እውን ካብ ዓቕመይ ንላዕሊ እዩ። ኩሉ ሓሳባተይ ብሕቶ ተዋጠረ። ፊቒለ እንዳበኽኹ ኣቶም ኣብ ምድሪ ዘለኹም ተነስዑ፣ ሲኦል ሓቂዩን እብል ነበርኩ። ታይኮን ክርየ ሕጀኸ እንዳበልኩውን ብስቃይ መንገድና ቀጸልና። ስድራይ ኮነ ኣዕሩኸይ ብዙሕ ይፈትዎም ስለ ዝነበርኩ ኣብ ዓለም ከለኹ ዝገብሮ ዝነበሩ እንዳዘከርኩ ተጣዓስኩ። ከምኡውን ኩሉቲ ኣነ ናብ ኢየሱስ ቅድሚ ምምላሰይ ዝፍጽሞ ዝነበርኩ ሓጢኣት እንዳዘከርኩ ንኣምላኽ ብፍቕሪ ስለ ዝመለሰኒ ብዙሕ ኣመስገንክዎ። ከምዚ ኢለ ኣብ ሓሳባት እንከለኹ ኢየሱስ ብሃንደበት ሕጂ ናብ ከብዲ ሲኦል ዘእትወና ገላርያ በጻሕና ኣሎና በለኒ። ኣስዒቡ ከዓ ሲኦል ምስሊ ብሕቑ ጥንቅልዒት ተጋዲሙ ሰብ ኮይኑ ክልተ ኣጋሩ ክልተ ኣእዳው ድማ ተዘርጊሑ ኣሎ። ልክዕ ከምቲ ኣነ ኣምድሪ ኣካላት ማለት ቤተክርስትያን ዘላትኒ ሲኦል ከዓ ናይ ሓጢኣት ሞትን ኣካል ኣለዋ። ልክዕ ከምቲ ኣካል ክርስቶስ ኣብ ፀጽባሕ እትህነጽ ኣካል ሲኦል ካብ ፀጽባሕ ይህነጽ ኣሎ በለኒ። በቲ ገላርያ እንዳሓለፍና ኣብቲ ዝነደደ ጎዳጉዲ ዝነበረ ነብሳት ይእወን ንጎይታ ክሕዝኦ ነቲ ዓጽሚ ጥራይ ዝተረፈ ቐላጽመኒ ዝርግሓ ነበራ። እንተኾነ ክኾነለን ኣይከኣለን። እቲ ግዜ ፍርዲ ድሮ ስለ ዝኣኸለ ናይ ምሕረትን ምምላስን ዕድል ኣብ ምድሪ ኸልዋ ስለ ዝሓለፈ ከብደኻ ብዝበልዕ ብኽያትን ልቢ ብዝሰጥም ልብማኖን እኳ እንተጠረዓ ዝሰምዐን ግና ኣይነበረን። ጎይታ ገጹ ብሓዘን ተሸፊኑ እኳ እንተነበረ ክረድአን ግና ኣይከኣለን። ነቲ ኣብቲ ነፍሳት ዝነበሮ እቶን ዝነበረ ጓህሪ ሓዊ ነበልባልን ምስ ረኣኹ እቲ ኣባይቲ መግቢ
مجبي كنفس للو النجرو حوي تذكرني اتي فحم كجوهر كله بزح مستنحي خمس نددن أب حساباتي تسألني سيقول بقر كون العلي جوهري اللو ناوشتي تجلاريا مسأتنا كوكوفو زحالف خوينو تسمعني وشتيكا تمسكن كل جمركو انتخونه كابتخلو زرع أخو زخف انزفرح النجار يتسألحني وشتي غازنا مس سقمنا عبيتي جبالاتن جزفتي أناتن بوزحات كفاءات منافستن كاب قويتا برديقوم ليمانا يتساقان فح كبلو ريخو توم آتما فف إن انت أناتوخا تيت اندابلا فتح تربل إبلو نبرو تي خبابي ببعينو تخفو دمتتاتي سمع نبره مرزامات آتمانن تسألماتن كبيبونا أب كلو تجلاري حدا برهان انتر نبره قويتا يسوس ترايو أنا خا ناب طريقة اجرو سعبكو ببعينة أغاننتي أب كلو تسقطا تجلاري مليو نلعلي برايروم كأخاب تجلاري واتيوم إيوانا جفو نبرو دحريو خمس برهالي زوم ببعينتهم أغاننتي كابتي جلاري نقيلهم رخصة الأخو ناي سيطان حيزوم نامدري يوم زل أخو زنبرو أزي خمس فرحكو قويتا سلز فلته أي تفرحي قريبنا إنا أموداتا نايزي جلاري خنبت سعبني بزوح كال زر النقرات على بلني داتا قعزنا قبابل بيمانا يتساقاماي وانا جفو نبرو قال يوم 4 جاما خونو خلو رقدي خلوهم كله قموتهم كعا إسران حموشتن جاما زاكل نبره أزيو رسحن تعوق شتا تآير بكيلو نبره كل تخبابي خابر خصات منافسي مليو نبره يسوس كا حج دارقا أب كبير سيول بتصحنا إنا إذا خفلنا يسيول 17 مايل قموتن 3 مايل زورين اللو بلني بزتخالني متن تزر أخوي يسوس زبلن بزي مقدالن موساقن كقلتو خفتني نخبرو أبون ودن منفس قدوسن إلى خقوري فقارو خلي يفتم قويتا يزخلو زرعيني زنبرن عالم كفلطو كتنققان كلهم دك تابعتيون دك أنستيون زخفلو وغا خفيلهم كابسيول كملطو مالتن قويتا خامنو كحبرومي كبرات أنببتي انت دقا قنا نيسوس زي فلتكم وقالهم بجاهم حجة تنسعو كاب حاتياتكم نيسوس نابلبهم عدمو كم قلي مدحانيكم كأ تقبلوه آمين.